እዛ ቪድዮ እዚኣ ንኹሉ ሰብ ትምልከት እኳ እንተኾነት፣ ብፍላይ ብፍላይ ወለዲ ክትርእይዋ ግን ኣዝያ ኢምፖርታንት እያ። ኣብ መብዛሕትና ዝረአ ልሙድ ኣተሓሳስባ ኣሎ ብዛዕባ ትምህርቲ። ኣነ እኳ ኣብ ሕብረተሰብና ጥራይ እንዲ ዝመስለኒ ነይሩ ቅድም፣ ሕጂ ክሪኦ ከለኹ ግን ዳርጋ ኣብ መብዛሕትኡ ሕብረተሰብ ልሙድ ዝኾነ ኣተሓሳስባ እዩ። ብዛዕባ ፎርማል ኤዱኬሽን እዩ ዝዛረብ ዘሎ። ብዙሕ ዓይነት ትምህርቲ ኣሎ። ፎርማል ኤዱኬሽን ኮሌጅ ከድካ፣ ሃይ ስኩል ከድካ፣ ቤት ትምህርቲ ከድካ ትመሃሮ ማለት እዩ። እቲ ኣተሓሳስባ ከምዚ እዩ። መብዛሕትና ሓደ ቆልዓ እንድሕር ኣብ ትምህርቲ ንፉዕ ኮይኑ ወይ ከዓ A እንድሕር ኣምፂኡ ወይ ከዓ ቀዳማይ ዝወፅእ እንድሕር ኮይኑ፣ that's it። ናይ ዓለም መጨረሻ እዩ። እዚ ቆልዓ እዚ ስማርት እዩ፣ ንፉዕ እዩ፣ በቃ ኣብ ዝለዓለ ደረጃ ክበፅሕ እዩ ተባሂሉ እዩ ዝግመት። ብኣንፃሩ ከዓ እንድሕር ኣብ ትምህርቲ ሕማቕ ኮይኑ ወይ ከዓ F እንድሕር ኣምፂኡ እቲ ቆልዓ እቲ ከዓ ወላ ሓንቲ ከም ዘይጠቅም፣ በቃ ኣብቂዑ፣ ህይወቱ ኣብቂዑ እዩ፣ መወዳእታ ኮይኑ ኣሎ ማለት እዩ እዩ ብዙሓት ሰብ ዝሓስብ። እዚ ግን ጌጋ ኣተሓሳስባ እዩ። ትምህርቲ ሓደ መገዲ እዩ ናይ ህይወት። ሙሉእ ህይወትና ብትምህርቲ ክውሰን ኣይክእልን እዩ። ማለት ሓደ ትምህርቲ ቀዳማይ ስለ ዝወፀ፣ ብልጫ ስለ ዝወሰደ ብኡ ጥራይ ክንውስን ኣይንኽእልን ኢና። ህይወት ብዙሕ ገጻት እዩ ዘለዋ። ብዙሓት ሰባት ክጠቕሰልኩም እኽእል እየ። ፈጣሪ ኣብዚ ምድሪ እዚ ክፈጥረና ከሎ ነናህና ፓሽን፣ ነናህና ኣብዚ ምድሪ ጌርናዮ ክንከይድ ንሓልፎ ዝግባኣና ነናህና ጸጋ እዩ ሂብና። እዚ ኩሉ ሓደ ትምህርቲ እዩ። ናይ ኤዱኬሽን ኢንተለጀንስ ሓደ ነብሱ ዝኸኣለ እሱ ሓደ ፓርት ጥራይ እዩ እምበር ኩሉ ማለት ኣይኮነን። እኳ ደኣ ብኣንጻሩ እቶም እቲ ገዲፎም ዝወፁ they are innovators፣ ብጣዕሚ ዳይናሚክ ዝኾነ ዓቢ ነገራት ዝፈጠሩ ሰባት እዮም። ኢላን ማስክ እንድሕር ርኢናዮ ኮሌጅ ገዲፉ ይወፅእ። ወዲ 12 ዓመት ከሎ እቲ ናይ ኮሌጅ ኦልሬዲ ወዲእዎ ነይሩ፣ ሓሊፍዎ ከይዱ ጸኒሑ። ስቲቭ ጃብ ድሕር ርኢናዮ ኣፕል ዝመስረተ ከምኡ፣ ሄንሪ ፎርድ መኪና ፎርድ ዝመስረተ እዋን እቲ ኣብ ጋዜጣ መሃይም ተባሂሉ እዩ ወፂኡ ነይሩ። ሃይ ስኩል ከማን ኣይወደአን። እንተኾነ ግን ኣብዚ ምድሪ እቲ ዓለም ዝቐየረ ሰብ እዩ። ኣብቲ እዋን እቲ ካብ ብፈረስ ምኻድ ናብ ብመኪና ናብ ምጓዓዝ ዝቐየረ ሰብ እዩ። ምክንያቱ እቲ ጸጋ ፈጣሪ ዝሃቦ ስለ ዝተጠቀመ። ከምዚኦም ዝኣመሰሉ ብዙሓት ሰባት ኣለዉ፣ ኮሌጅ ገዲፎም ዝወፁ፣ ትምህርቲ ገዲፎም ዝወፁ፣ ካልእ መገዲ ናይ ትምህርቲ ዝተኸተሉ ማለት እዩ። እዚ ክብል ከለኹ ሰልፍ ኤዱኬሽን ዝተጠቀሙ፣ ነብሶም ብነብሶም ዝመሃሩ። ቶማስ ኤዲሰን ልዕሊ 1000 ዝኾነ ናይ ነብሲ ፈጠራታት ኣለዎ ተባሂሉ ዝግመት፣ መብራህቲ ዝፈጠረ፣ ናይ ዓለም ብርሃን ተባሂሉ ዝፅዋዕ፣ ላይት ዝፈጠረ፣ ንእሽተይ ከሎ ኣእምርኡ ዝሑል ስለ ዝኾነ፣ ድኹም ስለ ዝኾነ፣ ምስዞም ተምሃሮ ኣብዚ ዘለዉ ተወዳዲሩ ክመሃር ኣይክእልን እዩ፣ ኣብ ገዛ ክመሃር እየ ኢሎም እዮም ነዲኡ ወረቐት ሂቦም ሰዲዶሞ። ካብ ትምህርቲ ዓቕሚ ንታሕቲ እዩ ተባሂሉ ማለት እዩ። ንረኣይዎ ክንደይ ፈጠራታት ፈጢሩ። ስለዚ ትምህርቲ ሓደ መገዲ ደኣሉ እምበር ሓደ ቆልዓ እንድሕር ብትምህርቲ ንፉዕ ዘይኮይኑ እንታይ እዩ ጸጋታቱ ከነለልዮ ክንፍትን ኣለና። በቲ ናቱ ፓሽን፣ በቲ ፈጣሪ ዝሃቦ ጸጋ ተጠቂምና ከዓ ብኡ ክምዕብል፣ ብኡ ክዓቢ ከዓ ክንሕግዞ ኣለና። ናይ ግድን ኩሉ ሰብ ብቤት ትምህርቲ ክሓልፍ ኣለዎ ማለት ኣይኮነን። እዚ ክብል ከለኹ ትምህርቲ ሕማቕ ኣይኮንኩን ዝብል ኣለኹ። ኦፍ ኮርስ ፕሮፌሽናልስ የድልዩና እዮም። ሓኪም ንክትከውን፣ ሎየር ንክትከውን፣ ፓይለት ንክትከውን ኮሌጅ ክትከይድ ኣለካ። ግን ኣነ ዝብል ዘለኹ that's not the only way። እሱ ጥራይ ኣይኮነን እቲ መገዲ፣ ብዙሕ መገድታት ኣሎ። ብፍላይ ኣብዚ እዋን እዚ ከዓ ብዙሕ ቴክኖሎጂታት መፂኡ ኣሎ። ሎሚ ሎሚ ኮሌጅ ፈተና ወይ ሪሰርች ብቻት GPT ዝሰርሑ ርኢ ኣለኹ ኣነ፣ ብጣዕሚ ይገሪመኒ። Which is ወላ ሓንቲ ናቶም ውፅኢት ዘይኮነ። ስለዚ ደቅኹም እንድሕር ብትምህርቲ ንፉዓት ዘይኮይኖም እንታይ መገዲ ኣሎ ክዓብይሉ ዝኽእሉ ኣለልዮም፣ ብኡ ክዓብዩ ከዓ ንሓግዞም። ብስፖርት ክኸውን ይኽእል፣ ናቶም ፈጠራታት ከማዕብሉ ዝደልዩ ብኣርት ክኸውን ይኽእል፣ ብዝተፈላለየ መገዲ ክኸውን ይኽእል። ስለዚ ትምህርቲ that's not the only way፣ እሱ ጥራይ ኣይኮነን እቲ መገዲ። ሓደ መገዲ እዩ፣ ግን ኩሉ እሱ ማለት ኣይኮነን።